ዝኽተል ሓሳብ እዩ፣ I mean ስርዓት እዩ። ስለዚ ከምዚ ስለ ዝኾነ ጥራያ ዩኒቨርሲቲ ዓንያ፣ እንተዘይኮነ ካልእ ዩኒቨርሲቲ ንምዕናዋን ምዕፃዋን ዝኾነ ዓይነት ጃስቲፊኬሽን የብሉ። ተረዲእኪ ኣሎ ዶ ጓል ኩሉ? I hope I'm making myself clear. ናይ ዩኒቨርሲቲ ምዕፃው ጃስቲፋይ ኣይኮንኩን ኣነ እኳ ገይረ። ዋላ እቲኦም ኣብ ዩኒቨርሲቲ መራ ብዛዕባኻ ኣይኮንኩን፣ ንዓኻ ኣይኮንኩን፣ ዩኒቨርሲቲ መራ ንዓኻ ኣይኮንኩን፣ ንዓኻ ኣይኮንኩን። ክዛረብ እሞ ፅናሕ፣ ንዓኻ ኣይኮንኩን። ንዓባ ክትምልስ ኢኻ። ንዓኻ ግን ኣይኮንኩን ዝምልስ ዘለኹ፣ ንጓል ኩሉ እየ ዝምልሰላ ዘለኹ። እቲ ዝነበረ መደባትን ከምቲ እሳ ዝበለቶ ምንባሩ፣ እቲ መደብ ግን ኢሳያስ ከም ዝጨወዮ፣ ልክዕ ከምቲ ቅዋም ጨውዩ ነታ ሃገር ገቢትዋ ዘሎ፣ እቲ ዲሞክራሲያዊ ኣከያይዳ ዝነበረ ጨውዩ ሃገር ገቢቱ ዘሎ፣ እቲ ትምህርቲ ከዓ ኣብ ትሕቲኡ ክገብሮ ኣለዎ። ሲምፕል እኮ እያ እዚኣ። ቀፅል ሕጂ ስኻ። ኩሉ እኒኻ ምስ ኢሳያስ እንዳተኣሰርካዮ። ሰግዶ ሓወይ፣ እንታይ ኣሎ መስለካ? ኢሳያስ እኮ እዩ ውልቀ መላኺ። ማዓባ ነብሲ ንዓ ንዓ ንዓ። እታ ሃገር እኮ ናይ ውልቀ ምልኪ እያ ኮይና ዘላ። ምናልባት ውልቀ ምልኪ ዲፋይን ክትገብሮ እንተዘይክኢልካ፣ You total connect everything with him. ምክንያቱ እሱ ኢሳያስ ዘይፈልጣ ኣብ ኤርትራ ትግበር ድያ? ኣብ እንዳ ስዋ ዝዝረብ ከይተረፈ ኢሳያስ ዝፈልጦ፣ my friend. What do you mean? ብዝኾነ ኦኬ፣ ንጓል ኩሉ ካልእ ኔጋቲቭ ነገራት ከይትሕዝ። ኖርማሊ ንስኺ ንኣብነት ኬሚካል ኢንጂነሪንግ ወዲእኪ ኣለኺ። ከምቲ ናይ ዩኒቨርሲቲ ኣስመራ ዝነበረ ስታንዳርድ ተቐባልነት ዝነበሮ ምስ ብዝሒ ነዊሕ ዓመታት ዝሰርሐ ዩኒቨርሲቲ እዩ ዘይብሉ እምበር፣ ኣብ ኮሌጃት ተማሃረ ኣብ ኤርትራ ኩሎም ኣብ ኮሌጃት ዝወድኡስ ንልዑል ትምህርቲ ኣፕላይ ንክገብሩ ተቐባልነት ቶታል ዕፁው ማለት ኣይኮነን። ቶፍል ቴስት ገይሮም ወይ ኣይሌትስ ኣሎ ናይ ካናዳ ገይሮም፣ እዞም ኩሎም ኣብ ካናዳ ዩኒቨርሲቲ ኣብ ኣሜሪካ ዩኒቨርሲቲ ድማ ዕድላት ዝረኽቡ ኣብ ኮሌጃት ተማሃሩ እዮም። ምክንያቱ ዩኒቨርሲቲ ኦልሬዲ ኣብቶም ኮሌጃት ስለ ዲስፐርስ ዝኾነ ማለት እዩ። ሕጂ ኣብዚ ቀዳማይ ዓለም ከዓ ምሽ ናይ ኤርትራ ዋላ ናይ ካልኦት ሃገራት ፔፐር እውን ኣይቅበልዎን እዮም። ከም ኩለን ሃገራት እዩ ማለት እዩ። ተረዲኻኒ? ዩኒቨርሲቲ ኣስመራ እንተትህሉ ነይራ ግን it's good። ምክንያቱ ናይ ዩኒቨርሲቲ ኣስመራ ወረቐት ልዑል ተቐባልነት ስለ ዝነበሮ። እተን ኣብ ኮሌጃት ተማሂሮም ሲ ኣክሬዲት ስለ ዘይኮነስ ከም ዝገለ ኢልክኒ፣ GPA ካ ተራእዩ እቲ ናትካ ስኮር እንድሕር ሃይ ኮይኑ ማስተርስ ኩሎም ተማሃሮ ማስተርስ ኣፕላይ ገይሮም they get a chance of masters፣ እንድሕር ዓቕሚ ኣለካ ክስጋብ PhD ማለት እዩ። ሕጂ ኮምፒታቲቭ ዋላ ኣብ ደገ ወፂኦም ሲ ኮምፒታቲቭ እዮም በቲ ኣብ ኮሌጅ ተማሃሮ። ምክንያቱ ኣብ ገዞም ኣይኮኑን ተማሂሮም ዕድላት ናይ ማስተርስ ወይ ናይ PhD ኣፕላይ ዝገብሮ። እዞም ኩሎም ኤሌክትሪካል ኢንጂነሪንግ ተማሃሩ ከምኡ ክኸውን ነይርዎ፣ ንደገ ክወፁ ነይርዎም ዶ? ኣይነበሮን። ግን it's that the reality is so። ሕጂ ቶታሊ ዜሮ ኣክሬዲቴሽን ኣይኮነን ዘለዎ እቲ ኮሌጅስ ክብለክ ደልየ። Thank you. Thank you. ኣብዚኣ ድምፂ ትውስኸላ ዲኻ? ግን ኣነ ገሪመኒ ዘሎሲ እቲ ኣብ ሳውዝ ኣፍሪካ መፂኡ ከምኡ ክብለኩም ከሎሲ ኣይሓሰበን ነይሩ ማለት እዩ። መብዛሕትኩም ኣነስ ዘይክፈሉ ትፈልጥ ኣነ ኣይምለስን እየ ክትብሉ እዚኣሲ ቁሩብ ኮንፊውዝ ኮይና ተስፋ ምቑራፅ እዩ ነይሩ ማለት እዩ። ሳውት ኣፍሪካ መፂኡ ክብለኩም ከሎ ማለት እዚ ኩሉ ኣምሂሩኩም ደኣኒ ከምኡ ክብለካሲ ተስፋ ኣቑርፀካ ኢሉ ኣይመስለንን። ማለት ገንዘብ ከፊሉ ዝምህረኩም ነይሩ። ናይ መን ገንዘብ? መን ዝከፍሎ ነይሩ? መን ከፍለልካ ነይሩ? እዋ እቲ ፀገም እንታይ ድሞ መስለኪ ጓል ኩሉ፣ ሕጂ እኮ እቲ ኩነታት እኮ እዩ እቲ end justifies the means ዝበሃል። ሕጂ እቲ ዕላማ ኢሳያስ ኮይነ ንሕና እኮ ሕጂ ህዝቢ ኤርትራ እቲ ሽዑ ክንስደድ ከለና መጀመርያ እቲ ንደቡብ ኣፍሪቃ ክንስደድ ከለና እቲ ገንዘብ ክንጥቀመሉ ስለ ዝነበረና፣ እቲ ገንዘብ ናይ UNDP እዩ። ተዘይተጠቂምካሉ ናብ UNDP ዝምለስ ገንዘብ እዩ። ሕጂ እቲ ሽዑ ሚኒስትር ብርሃን ሚኒስትሪ ፋይናንስ ዝነበረ I think ተዘይተጋግየ ብርሃነ ብርሀ ድዩ ዋላ እቲ ቅድሚኡ ዝነበረ እዩ። እዚ ገንዘብ ሲ ክምለስ እዩ፣ ተዘይተጠቂምናሉ ክምለስ እዩ። ስለዚ ንምንታይ ዘይ ተምሃሮ ደቅና ኤርትራውያን ዘይነምህረሉ ተባሂሉ እዩ እምበር ኢሳያስ ደይ መደይ ኢሉ ደው ኣቢልዎ እዩ ነይሩ እቲ ገንዘብ። ተረዲእኪ ኣሎ ዶ? ሕጂ መፂና ናብዚ ምስ መፃና ድማ ናብ መጀመርያ ናብ ኣውሮጳ ገለ ክሰዱና መደባት ነይሩ። ኣውሮጳ ተኸይዶም ኣይምለሱን እዮም። ደቡብ ኣፍሪቃ ይኺዱ፣ ደቡብ ኣፍሪቃ ተኸይዶም ሲ ብኡ ገይሮም ንክጠፍኡ ዘሎ ተኽእሎስ ውሑድ እዩ እዩ ነይሩ እቲ ሕቶ ማለት እዩ ዝበሃል ኢና ሕጂ ንብል ዘለና። ኢሳያስ ግን ብውልቁ፣ ኢሳያስ ግን ድሌታቱ ምስዚ ሕጂ ገይርዋ ዘሎ ኤርትራ ክንሪኦ ከለና፣ እቲ ብድሕሪኡ ዘጋጠመ ኩሉ ምስ ረኣናዮ፣ ኢሳያስ ሲ ኤርትራ ክትምዕብል ኣይደልን እዩ። ሰባት ተማሂሮም ኣብ ስልጣኑ ስግኣት እዮም ንዕኡ። ዝተማሃረ ኣካል ንዕኡ ኣብ ስልጣን ስግኣት እዩ። ስለዚ ዝተማሃረ ኣካል ከርሕቕ ጥራይ እዩ ዘለዎ፣ ካብቲ ከባቢኡ ከርሕቕ ጥራይ እዩ ዘለዎ። ከምኡ ስለ ዝኾነ እዩ ነቶም ብቑዓት መማህራን ኣብ ኣስመራ ዩኒቨርሲቲ ዝነበሩ ዋላ ነቶም ካልኦት ኩሎም እኮ ተሰዲዶም እዮም። ሕጂ እኮ ኣብ ጁባ ናቶም ዩኒቨርሲታት ከፊቶም ኣለዉ፣ እቶም ብቑዓት መማህራን ዝነበሩ። ስለዚ እቲ ዕላማ ኢና ንሕና ንዛረብ ዘለና እምበር፣ ኢሳያስ እንድሕር ደኣ ብሓቂ ተማሂርና ክንምለስ ዝደሊ ኮይኑ እንታይ እዩ ክብለና ነይርዎ? ኖ ኖ፣ ሽግር የለን፣ እዛ ሃገር እዚኣ ንዓኹም ትደልየኩም እያ። ከምቲ ዶክተር ወልደኣብ እኮ ከምኡ ብለና ነይሩ። ዶክተር ወልደኣብ መፂኡ ኣብ ዝሓተትናሉ ሕቶ ብቓልዕ፣ ሓደ ግዜ ይዝከረና፣ ሓደ ሰብ ኣብ ዓድና መፂና ሪሰርች ክንገብር ዶ፣ ቶፒክ ሒዝና ዘይንመፅእ ካብ ዓድና ዶ ገለመለ ምስ በሎ፣ ንዓና ምስ ኢትዮጵያ፣ ምስ ቦትስዋና፣ ምስ ካልኦት ሃገራት ኣፍሪቃ ኣይተወዳድረና። ንሕና ገና ባዶ ኢና ዘለና። ንስኻትኩም ተማሂርኩም ክትምለሱ እዩ ድሌትና። ምክንያቱ ካብ ሚኒስትርታት ደዊሎም ሲ፣ ንኣብነት እየ ዝብለኩም ኢሉና፣ ተምሃሮ ስደዱልና ይብሉና። እንታይ ኢኹም ከፅንዑ ትደልይዎም እንተኢሎም ሲ፣ ንዓኹም ንዓና ዝኸውን ዶ ጠፊእኩም ይብሉና። ክሳዕ ከምኡ ኣብቲ ኤርትራ ትካላዊ ኣሰራርሓ ሞይቱ ምንባሩ እዩ ዝነግረካ ማለት እዩ። ሕጂ እቲ ኢሳያስ ግን ከምቲ ዶክተር ወልደኣብ ዝብለና ዝነበረ ፖዚቲቭሊ ኣፕሮች ገይሩ ኣይቀረበናን። ብኣንጻሩ ግን ኣውስትራልያ ከድኩም ፓርኪንግ ስርሑ፣ ተመለሱ ኣይተመለሱ ንሕና ጸገም የብልናን፣ ዋላ እንተዘይተመለስኩም ካብ ህንድን ካብ ፓኪስታንን ኣምፂእና መምሃራን ከነምህር ኢና ኢልና እኮ ኢና ንብለኩም ዘለና። In other words፣ ኣይትስርሑ ኣይትመለሱ እዩ ዝብለና ነይሩ። እቲ ዝሓተትናዮ ሕቶታት ኣመላልስኡ ድማ ኣንጻር እዩ ነይሩ፣ ብሕርቃን እዩ ዝምልሰልና ነይሩ። ሕጂ ከም ሓደ መራሒ ሃገር፣ ከም ሓደ ወላዲ፣ ምክንያቱ መራሒ ሃገር ማለት እኮ ወላዲኻ እዩ። ከም ሓደ ወላዲ ሲ እንታይ እዩ ክገብር ዝግብኦ? ኖ፣ እዛ ሃገር እዚኣ ተደልየኩም እያ፣ እዞም ደቀይ ተመለሱ። ንዓኹም እንዲ ዝኩሉ ሰብ ተሰዊኡ፣ እዛ ኩላ ሃገር ንዓኹም እንድያ፣ ንዓኹም እያ ትፅበየኩም ደላ ክብል ይግብኦ ነይሩ። ንሱ ግን ብኣንጻሩ ኢልና፣ መን ኢኻ ሚት ግበራ እሞ ከምኡ ኢልና፣ ብኣንጻሩ ኢልና። ስለዚ ንሕና እንታይ ኢና ንብለኪ ዘለና መስለኪ? ኢሳያስ ንህዝቢ ኤርትራ ይጸልኦ እዩ ኣብ ዝብል እየ ኣነ ወዲአ ዘለኹ። እዚ ናተይ መደምደምታ እዩ። ኢሳያስ ንህዝቢ ኤርትራ ይጸልኦ እዩ። ንኤርትራን ኤርትራውነትን ሲ ክዕንብብ፣ ማዕረ ዓለም ክስራዕ፣ ክትህብትም እታ ሃገር ኣይደልን እዩ። ዋላ ሕጂ ረእዮ። እዚ እንታይ እዩ ዝበሃል ናይ ዓሰብ ዳንካሊ ፕሮጀክት ሲ ን200 ዓመት ዝኸይድ፣ ንልዕሊ 200 ዓመት ዝኸይድ ጸጋታት ከም ዘለዎ፣ ናይ ቢልየንስ ቢልየንስ፣ ንዓመት ድማ ቢልዮናት ዶላራት ክሰድድ ከም ዝኽእል ብናይ ኣውስትራልያ ማዕከን ዜናን ብናይ ካልኦት ማዕከናት ዜና ዓለምን ኢና ሰሚዕናዮ እምበር፣ ኢሳያስ ኣብ ኢንተርቪው ይሰምዖም እየ፣ ናይ ደህላክ ክብሉ፣ ናይዚ ናይ ከባቢ ኣስመራ ወርቂ ክብሉ፣ ገለ መለ ክብሉ፣ ገለ ግን ትርጉም የብሉን ኢሉ ባዕሉ። ሕጂ እንታይ ኢና ንብለኪ ዘለና? ምክንያቱ እሱ ትርጉም የብሉን እንዳበለ እቲ ቢልዮናቱ ኣብ ብራዚል፣ ኣብ ካልእ ሃገራት ዓለም ሰሪቑ ከቐምጦ ስለ ዝደሊ፣ ብየን ከም ዝሽየጥ እውን ስለ ዘይፈልጥ ህዝቢ ኤርትራ ማለት እዩ። ሕጂ ኤርትራ፣ ኢሳያስ ጸረ ኤርትራ እዩ ዘብለኒ ሓደ እዚ እዩ። ስለዚ እዚ ንደቡብ ኣፍሪቃ ዝበለና፣ ነቶም መንእሰያት መፂኡ ዝበለና ድማ ሓደ ካብቲ ናቱ ሸርሕታት እዩ። ንዓና እውን ጥራይ ኣይኮነን፣ ንኩሉ ኤርትራዊ ዓዱ ገዲፉ ከም ዝኸይድ፣ ሃፅ ከም ዝብል እዩ ገይርዋ። ተዘይኮነ ነታ ዓዲ living in friendly ክንገብራ ነይርዋ። ሊቨብል ምሻሎ ሃፒተብል ክገብራ ነይርዎ። ኤርትራ ግን ሊቪንግ ሄል እያ ኮይና ንዜጋታታ። ስለዚ ሓደ ንኤርትራ ሊቪንግ ሄል ዝገብር ሰብ ሰናይ ድሌት ነይርዎ እዩ፣ ንሰናይ ድሌት ኢሉ ክመሃሩ ሰዲድኩም ተልክኒ፣ ኣምስሉና ሂፖክራሲ ጥራይ እዩ ክኸውን ንዓይ። It doesn't make sense። ተዘይኮይኑ ሕጂ እውን እኮ ንኤርትራዊ ክዕድሞ ክእል እኳ እዩ። መዓት ኤርትራዊ እኮ ብደገ ኣሎ፣ ገንዘብ ዘለዎ፣ ትምህርቲ ዘለዎ፣ ኩነታት ፈጢሩ እኮ ለውጢ ገይሩስ ሪፎርም ገይሩ ንህዝቢ ኤርትራ ክገብሮ ክእል እዩ። ንሱ ግን ዝገብሮ ዘሎ ብኣንጻሩ ጽምዶ ወዲ ጽምዶ ገለመለ እዩ ዝገብር ዘሎ። ተረዲእክ ኣሎ? ሕጂ ንዕና ከዓ እዚኢታት ቀዳምነት ናይ ህዝቢ ኤርትራ ኣይኮነን ዘብለና ከዓ እዚ እዩ። ኢሳያስ ሲ መንእሰያት ኤርትራ ክረብሑ ኣይደልን እዩ። ኤርትራ ከም ሃገር ክትረብሕ ኣይደልን እዩ። ህዝቢ ኤርትራ ክዓቢ፣ ኢምፓወርድ ክኸውን ፖለቲካሊ፣ ኢኮኖሚካሊ፣ ሶሻሊ ኣይደልን እዩ። ብፕሮፓጋንዳ ግን ትሽዓተ ብሄር ዶ ገለመለታት ዶ እዚ ሶሻል ጃስቲስ ዶ ገለመለ ይበሃል። ሶሻል ጃስቲስ ዝረጋገፅ ብዲሞክራሲያዊ ኣከያይዳ እዩ። ኣብቲ ቅዋም ኤርትራ እውን ኣብ ዓንቀፅ፣ ወይት ወይት ወይት፣ እንታይ እዩ ዝብል? ዓንቀፅ 1 እውን እንታይ እዩ ዝብል መስለኪ? ሓንሳእ እሞ ከም ዝበልኩም ደስ ትብለኒ እያ እዚኣ። ዓንቀፅ 1 እንታይ ይብል መስለኪ? ኤርትራ ዲሞክራስን ማሕበራዊ ፍትሕን ዝመሰረታ ብግዝኣተ ሕጊ እትመሓደር ነፃ ሉዓላዊትን ሃገር እያ። ሚኒንግ ሶሻል ዲሞክራሲ እያ ትኽተል ማለት እዩ። ሶሻል ዲሞክራሲ ትኽተል ሃገር እያ። ሶሻል ዲሞክራሲ ድማ ንሶሻል ጃስቲስ እቲ ዝዓበየ ዝቐለለ ሶሻል ጃስቲስ ከረጋግፀልካ ዝኽእል ስርዓተ ምሕደራ እዩ። እሱ ግን ክገብሮ ኣይከኣለን። ኣብ ኤርትራ ዘሎ ሕጂ ግን ኦሊጋርኪ ናይ ውሑዳት መንግስቲ እዩ። ስለዚ እዚ ድማ ኣብ ፍፁም ድኽነት፣ ፍፁም ተነፅሎ ካብ ዓለም ኣእቲና ልዕሊ 325 ደሴታት ከለዋና በፃሒ ዘይብልና፣ ክልተ ዓበይቲ ወደባት ከለና ምንም ኣታዊ ዘይብልና፣ መዓት ወርቅን መዓት ገለን እንዳተሸጠ ከሎ ኣታዊ እዩ ዘይንፈልጥ። ኤርትራ ቀዳመይቲ ብስደተኛታት ኮይና። ስለዚ ሲ ካብዚ ንላዕሊ ናይ ፀላኢ ምልክታት ወይ ናይ ፀላኢ መለክዕታት የለን። ወዲአ ኣለኹ ብርሃን። እስከ ሰግዶ ኣነሲ ኮንትራዲክትሪ ክትዛረብ ፀኒሕካ። ወላ ኣብ ናይ UNDP ይምፃእ ወላ ኣብ ገለ ይምፃእ እቲ ዕድላት ተዋሂብኩም ኬድኩም ንኸይትምለሱ ኢሉ እዩ ሰዲድና። ክንምለስ ዝደልየና ኣይነበረን ገለ ኢልካ። 550 ኢና ነርና ኢልካኒ። Do you think ኣብቲ ግዜ ንስኹም ዛት ማች ትረት ነርኩም ነቲ ጋቨርንመንት? ማሲ ኣዝኹም ዓቕሚ ስለ ዝነበረኩም እሞ ነቲ ሃገር ነቲ መንግስቲ ማራ ትሕይልዎ ወይ ስግኣት ስለ ዝኾንኩም ሞስ ከምኡ ደረጃ ወሪዱ ንዓኹም ከምኡ ክገብረኩም ኢልካ ትሓስብ? I don't think so። ማለት ሞር ኤግዛጀሬት ፖይንት ሰሚዕና ኣብዚ ፖይንት እዚ። እወ እሱ ንዓኻ እንታይ ይመስለካ? እስኻ ንቁፅሪ 9፣ ንስኻ 6፣ ኣነ 9 ክንሪኣ በብ ንሰማማዕ እንዲና። ንመጀመርያ ግዜ ኣነ ኣብ ታሪክ ህዝባዊ ግንባር በጀካ እቲ ናይ መንካዕ ወይ ናይ የሚን ዝበሃል ዘይንፈልጦ ቻለንጅ፣ ንመጀመርያ ግዜ ህዝባዊ ግንባር ቻለንጅ ዝኾነሉ ብድሕርታ ናይ ህዝባዊ እንታይ ተጋደልቲ ስንኩላንን እዞም ደሞዝ ዝገበረልና ዝበሉ ናይ ተጋደልቲ ኣድማን ንመጀመርያ ግዜ ሰብኣዊ፣ I mean ሰላማዊ ህዝባዊ ኣብያ ዝተገብረሉ ብተምሃሮ ዩኒቨርሲቲ እዩ። ፈቲኻ ፀሊእኻ ማለት እዩ። እቶም ተምሃሮ ዩኒቨርሲቲ ተዓዊቶም ተዝኾኑ ነይሮም፣ እቶም ኣብ ሃይ ስኩል ዝነበሩ መምሃራን ድማ ተምሃሮ ዩኒቨርሲቲ ምንባሮም ፍለጥ፣ ኣባላት ሃገራዊ ኣገልግሎት ኮይኖም ማለት እዩ። ንሳቶም ድማ ምስኡ ምስቶም ተምሃሮ ምሰመሩ ነይሮም። ስለዚ እዚ ክልቲኡ እንድሕር ደኣ ተናቢቡ ብሓደ ሰሪሑ ነቲ መንግስቲ ስግኣት ድዮም? ስግኣትን ፈረቓን። ድሓር ዝኾነ ኮሚኒስት መራሒ ፈራሕ ምዃኑ ፍለጥ። ማንም ምሁር ኣይደልን እዩ። 550 ዝኣኽሉ እሞ ከዓ ልዕሊ 70% ናቶም ፖስት ግራድ ካልኣይ ዲግሪ PhD ን ማስተርስን ዝመፁ ሲ ነዚ ሃገር ንዕኡ ንኢሳያስ ስግኣት ኣይኮንዎን እዮም ኢልካ ትሓስብ? What do you mean? Of course ኦረዲ እኮ ብፆቶም ዝነበሩ ብፆትና ዝነበሩ ኣስመራ እንታይ ዩኒቨርሲቲ ክትገብሩ እኮ ትኽእሉ ነርኩም ጋዜጣ ተትምለሱ? ተትምለሱ እንታይ ክትገብሩ ትኽእሉ ነርኩም? እንታይ መዓት ይታዘ? That's a question. እንተ ንመልስ ደኣ እሞ እንድሕር ዕድላት ተረኺቡ ደኣ እታ ሃገር ለውጢ ምጠለብና። እቶም ዝተመልሱ እኮ እንድሕር ደኣ ባረዩ ስለ ዝገበሮም ግን ወፂኦም እቶም ውሑዳት ዝተመልሱ። What do you mean? ኣብቲ ሚኒስትርታት ተመሊስካ እኮ ስኻ እኮ ትካላዊ ሰራርሓ ክትጠልብ ኢኻ። ምክንያቱ ትካላዊ ሰራርሓ ክግበር ኣለዎ ክትብል ኢኻ፣ ቻለንጅ ክትገብር ኢኻ እኮ፣ ክትብድሆ ክትጅምር ኢኻ። ምሁር ቻለንጅ ይገብሮኒ ንመንግስቲ ዲኻ ትብል ዘለኻ ሕጂ? ንስኹም ጥራይ ኢኹም ምሁራት ነርኩም ማለት ምሁር የለን ኣብቲ ሃገር ሕጂ? ከመይ ማለት እዩ? ማለት 550 ኢና ነርና ገለገለ ትብል ኣለኻ። ሓንሳብ እዚኣ ጋቨርንመንት ኤርትራ ስኒ ኩሉ ሻዕ ይሰድድ ናብ ደገ ክመሃር ሰብ። ኣብ ቻይና ኣለዉ ዝመሃሩ፣ ኣብ ኣሜሪካ ኣለዉ ዝመሃሩ፣ ኣብ ኢንግላንድ ኣለዉ ዝመሃሩ፣ ኣብ ብዙሓት ቦታታት ተማህሮም እዚኦም ተማሂሮም ከዓ ተመለሱ እዮም ነቲ ዓዲ ሒዞማ ዘለዉ። ድሕር ደኣኒ በቲ ዝተባሃልክዎ ኣነ እኳ ኣይተመለስክን ኣለኹ፣ ግና በቲ ዝተባሃልክዎ ግን ኣብ ኤኒ ኦፊስ ትኸይድ እቲ ኩሉ ኦፊስ ደሕማኒ ደሕማኒ እቲ ኩሉ ኦፊስ ሓሶት ኣዮም ካብ ዝኣምን ሰብ እኳ ኣዛርባ ኣዛርባ። ደሕማኒ እቲ ኩሉ ኦፊሳት ተታሒዙ ዘሎ በቲኦም ዓበይቲ ተጋደልቲ ይኮነ፣ በዚኦም ንኣሽቱ ተማሃሮ ተማሂሮም ቻይኒዝ ከማን ላንጉጅ ከማን እዮም ዝመሃሩ። ትርዳእ ኣለኻ? ስለዚ እቲ ጋቨርናንስ ኣይምህርን ክትብል ኣይትኽእልን እያ። ብኻልእ ክሰሶ፣ ብኻልእ ክሰሶ ግን ምሁራት ኣጥርዩ እዩ። እቲ ዓዲ ከዓኒ በቲኦም ምሁራት ገይሩ ከዓ እዩ ጠጠው ኣቢላ ዘሎ። ምናልባት the same ideology ይህልዎም ጥራሕ ማኒ maybe they have the same kind of ideology ከምኡ ይኾኑ ይኽእሉ እዮም። ግን እቲ ዓዲ ሲ ምሁራት የብሉን ክትብል ከዓኒ ጌጋ እዩ። ስለምንታይ ኩሉ ቦታታት ኦፊሳት ተታሒዙ ዘሎ ብንኣሽቱ ሕጂ ዝተምሃሩ ዩኒቨርሲታት እዮም። ሕጂ እውን ኣለዉ ኣብ ኢንግላንድ ዝመሃሩ ዘለዉ፣ ኣብ ኣሜሪካ ኣለዉ፣ I don't know ሳውት ኣፍሪካ ግን ኣለዉ። ስለዚ ኣየለውን ክትብል ኣይትኽእልን። ተማሂሮም ከዓኒ መብዛሕትኦም ከ ተማሂሮም ይምለሱ ኣለዉ ዓዶም። እቲኦም ዘይተመለስኩም ከዓኒ ኣብ ደገ ኣለኹም። እቲ ኩሉ ሰብ ዘይተመለሰ ከዓኒ doesn't mean፣ ፅናሕ ማለት